ፍትዋትን ክቡራትን ተኸታተልቲ መደብና፣ እንኳዕ ንበዓል ፋሲካ ኣብፀሐኩም እናበልና፣ በዓል ፋሲካ ምኽንያት ብምግባር ምክትል ኣሰልጣኒ ከምኡ ድማ ኣሰልጣኒ ኮይኑ እናገልገለ ዝርከብ በዓል ሞያ ኢና ሒዝና ቀሪብና ዘለና። መን እዩ ዝብል ነገር ግን ምክትታልኩም ምሳና እንተ ደኣ ጌርኩም ጽቡቕ ጻንሒት ክንገብር ኢና። ኣብ ኣርኣያ ሓቢረኩም ኣለኹ። ሰናይ ምክትታል። የቐንየለይ እሞ እንኳዕ ኣብፀሐካ። መጀመርያ ኣውደ ኣመት እዩ። እንኳዕ ንበዓል ፋሲካ ኣብፀሐካ ብምባል እስኪ ሙሉእ ሽምካ፣ ናይ ስራሕ ሓላፍነትካ ኣፋልጠለይ። እሺ፣ እንኳዕ ሓቢሩ ኣብፀሐና። ሽሞይ ዳንኤል ፀሃየ ይበሃል። ሕጂ ኣብ ዘለኹ ሰዓት ኣብ መቻል ምክትል ኣሰልጣኒ ኮይነ ይሰርሕ ኣለኹ። ቀደም ኢሉ ደሞ ተፃዋታይ ዝነበርኩ ማለት እዩ። ጽቡቕ። እሞ ናብ ኩዕሾ ምጽዋት ገና ቆልዓ እናሃለኻ ኢኻ ጀሚርካዮ፣ ገና ሰገን እናሃለኻ፣ ከመይ ነይሩ ኣጀማምራኡ? እወ፣ ተወሊደ ዝዓበኹሉ ኣብ ሽረ እንዳስላሴ እዩ። ኖርማል ቅድሚ እግሪ ኩዕሾ ዝፍለጥ ብኣክሮባት እዩ ነይሩ፣ ብምግልባጥ ስፖርት እየ ዝፍለጥ። ካብኡ ጀሚረ እየ። እምባዳንሶን ዝበሃል ትምህርቲ ቤት ናይ መጀመርያ ተማሃራይ ኮይነ ገና ከይጀመርኩ፣ ናይ መንደር ሰባት ሒዞምኒ ከይዶም ብኣክሮባት እየ ምግልባጥ ጀሚረ። ኣብቲ ሰዓት ኣቦይ እውን ተማሃራይ የብሉን፣ ግን ናይቲ በዓል ሃብቲ እንቅስቃሴ ዝነበረ ነጋዳይ ስለ ዝኾነ ኣብቲ መድረኽ ነይሩ እዩ። ሓሰቦን ምስ ረኣየኒ እውን ደንጊጹ እዩ። ድሕሪኦም ካብ ኢዱ ሰዓት ኣውፂኡ ኣብ መድረኽ ኣትዩ ሸሊሙኒ ነይሩ። እና ኣብዝሓ ኣብ ሽረ ዝፍለጥ ብዓብዩ መጀመሪኡ ብምግልባጥ እዩ ነይሩ። ካብኡ ይመስለኒ እውን ካብ ብሽመይ ሰብ ወዲ ፀሃየ ብምባል እዩ ዘቐድም። እና ብኡ እየ ጀሚረ። ድሕሪ ናብ እግሪ ኩዕሾ፣ ጎኒ ንጎኒ እግሪ ኩዕሾ እናተፃወትኩ ስለ ዝነበርኩ ትምህርቲ እውን ጀሚረ። እግሪ ኩዕሾ እውን ምፅዋት ጀሚረ። ንትምህርቲ ቤት ወኪለ ተፃዊተ። ምግልባጥ እናበልካ ነርካ፣ ኣክሮባት ምናምን እናበልካ ነርካ እሞ ዳኒ፣ እዚ ብዙሕ ግዜ ኣብ ትግራይ ዝተለመደ እዩ። ሰርከስ ትግራይ እውን ብኸምዚ ብጣዕሚ ተፈላጢት ኮይና ዝወፀትሉ ግዜ እዩ እሞ፣ ኣነ ሕዚ ቀደም ኣብ መንደር፣ ኣነ እውን እቲ ናትካ ዓይነት ስፖርታዊ ምንቅስቃስ ይገብር ነይረ። ምስ ደቂ መንደር ኮይንካ ኣብ መንደር ትወዳደር፣ ትነሓናሕ፣ እናተገላበጥካ ክስካብ ክንደይ ትኸይድ ጂምናስቲክ ዝብል ነገር ኣብ ሰፈር ኮይና ንለማመዶ ነበርና ፀዋታ እዩ እሞ ንእሽተይ ንዓይ እውን ምልስ ኣቢልካኒ ኢኻ ናብ እዋን ቁልዕነተይ። ንምንታይ ዘይቀፀልካሉ? እወ፣ ኢቭን ኣነ እቲ ምግልባጥ ክሰርሕ ከለኹ መምሃራንና ብዙሕ፣ ናይ ስፖርት መምሃራንና ብዙሕ ዘብልዎ ኣይኮነን። ኢቭን እቶም ቆልዑ ባዕለይ እየ ዘሰልጥኖም ነይረ። ድሕሪ ዋላ መቐለ ምስ መጻኹ፣ ኣብ ኩዕሾ ጎል ኣእትየ ክገላበጥ ከለኹ ሰብ ብዙሕ እንትን ኮይኑ ሓቢረ ሰርከስ ንክሰርሕ ብዙሕ ይደፋፈአኒ። እቲ ግዜ እሱ ሰርከስ ትግራይ ገና ዓብዪ ከይማዕበለ ከይተፈለጠ ከሎ ግዜታት እዩ ነይሩ። ግን ኣነ ሞር ናብቲ እግሪ ኩዕሾ እየ ፕሮፌሽነይስ ዝበዝሕ ናብኡ እየ ዘይረና። ዋላ ዝመጻኽዎ እውን ናብ መቐለ በቲ እግሪ ኩዕሾ ስለ ዝነበረ ብዙሕ ኣይከድኩን። ብቻ ጎል ክእቱ ከለኹ ዋላ ኣብቲ ኣብ ኢንተርናሽናል ጌማትን ዋላ ኣብቲ ናይ ስዊድን ፀወታታት ይኹን ጎል ክእቱ ከለኹ ዋላ ኣብ ክለበይ ይኹን ብምግልባጥ ግን ስምዒተይ ይገልጽ እየ ጎል ክእቱ ከለኹ እና ብዙሕ ኣይቀጸልኩሉን። ከምቲ ዝበልካዮ ድማ ምስ ናትኩም ስፖርታዊ ምንቅስቃስ ዝኸይድ እዩ ምስ ኩዕሾ። በተለይ ሽቶ ክተቑጽር ተለኻ፣ ገሊኦም ብስዕስዒት ስምዒቶም ዝገልጹ ኣለዉ፣ ገሊኦም ብዳንሲ፣ ገሊኦም ድማ ብምግልባጥ። እና ናትካ ድማ ብኸምኡ ዓይነት ስምዒት ክትገልጽ ተለኻ እቲ ህዝቢ እውን ካብቲ ተጻዋታይነትካ ብተወሳኺ ኣብቲ ትገብሮ ስፖርታዊ ምንቅስቃስ ኣብቲ ምግልባጥ እውን ትኹረት ጠመተ ዝስሕብ እዩ እሞ ብጣዕሚ ጽቡቕ ዝኾነ ተመክሮ እዩ ዘለካ። ምስ ተታሒዘ ከድንቐካ ይደሊ። ካብኡ ክንቅጽል ተለና፣ ምስ ዞባታት ትግራይ እውን ዝተኻየደ ንሕንሕ ኮኸብ ተባሂልካ ኢኻ ገና ወዲ 16 ዓመት እንተለኻ እሞ፣ እንታይ ስምዒት ፈጢሩልካ? እሱ ዶ ይኸውን ናብ ሕዚ ናተይ እንጀራስ ወይ ድማ ናተይ ሕልምስ ኩዕሾ እግሪ እዩ፣ ናብ ኩዕሾ እየ ክኸይድ ዘለኒ ዝብል ነገር ዝፈጠረልካ ኣብቲ ሽዑ እዋን ዶ ይኸውን? እወ፣ ንድሕሪት ብዙሕ ክምለስ ተገድድኒ ኣለኻ ማለት እዩ። ኣነ ከምቲ ዝበልካዮ ኣብቲ ምግልባጥ ግዜ ከለኹ፣ ከም ዝፍለጥ ቴሌቪዥን ኣብቲ ናተይ ዕድመ ኣይነበረን ቴሌቪዥን። ኢትዮጵያ እግሪ ኩዕሾ ፀወታ ከለዋ ከሎ ብሬድዮ ንምክትታል ንክትወግሕ እዩ ዝናፈቐኒ ነይሩ። ብሬድዮ ብዓይኒ ንምርኣይ ዘይኮነ፣ ብሬድዮ ንምክትታል ማለት እዩ። ኢትዮጵያ ፀወታ ኣለዋ ኢለ ኢንተርናሽናል ጌም ክህሉ ከሎ ዝከታተሎ ብኡ ደረጃ ነይሩና ካብኡ ጀሚሩ ተቐሪፅኒ። ኣነ ምስ ኣዕርኽተይ ትምህርቲ ጎበዝ ብጣዕሚ ዝበሃል ዘይኮነ ደሓን ተምሃራይ እየ ነይረ። ደሓን ተምሃራይ ኣብ ዝነበርኩሉ ግዜ ግን ዩኒቨርሲቲ ኣይኣቱን እየ፣ ኣነ ኩዕሾ ጸዋታ እየ ዝኾነ እየ ዝብሎም ነይረ። ንኣዕርኽተይ ማለት እዩ። ገና ራብዓይ ክፍሊ ገለ ከለኹ ማለት እዩ። ኣብ ቲትኣይ ዓድዋ ትምህርቲ ቤት ወዲ 16 ዓመት ኮይኑ ኮኾብ ዝኾነ ተጻዋታይ መን እዩ? ኣበይ ከባቢ ከ እዩ ትውልዱ ዝብል ነገር ብሕቶ መልክዕ ነቶም ተምሃሮ ይቐርበሎም ነይሩ። እዚ ሓበሬታ ኣለካ ዶ? ተሃሊካ ግን እንታይ ዓይነት ስምዒት ይፈጥረልካ? ምኽንያቱ ኣብ ሓደ ዓብዪ ትምህርቲ ቤት ነቶም ተምሃሮ መርኣያ ኮይንካ ብሕቶ መልክዕ እዩ ዝቐርበሎም ነይሩ እሞ፣ እስኪ ብዛዕባኡ ጻውተኒ። ደሓር እየ ሰሚዐ፣ ኣብኡ ብዝመሃሩ ደቂ ሽረ እየ እቲ ኢንፎርሜሽን እውን ሰሚዐዮ። ክነግሩኒ ከለዉ በቃ ንሕና ነንባዕልና ንዘራረበሉ ነርና ኣቐዲምና፣ ማለት እቲ ዝወዳደር ኩሉ ክፈልጦ ክእል እዩ፣ ዘይክምልሶ እውን ይኽእል እዩ እና በብዓመቱ ግን ይቐርብ ነይሩ ዝብል እዚ ሕቶ ብኡ ሰሚዐዮ ነይረ፣ ግን ብዙሕ ግዜ ኣብ ሚድያ ኣቕሪበ ኣይፈልጥን እና ንመጀመርያ ግዜ እዩ ብኣኻ ዝቐርብ ዘሎ። ዘቕረብካዮ ኣብቲ ሽዑ እዋን ተዘክሮ እንተ ደኣ ሃሊካ ተዝረኽቦ ይብል ኣሎ ዳኒ። ሃየ ተደሃዮ። ተድላይ ዝበሃል ናይ ስድራ ክንክን ዝገብሩልካ ዝነበሩ፣ እቶም ኣብኡ ዝነበሩ ሰባት እዮም እሞ፣ እንታይ ዓይነት ስምዒት ፈጢሩልካ? ናብኡ ክትመጽእ ተለኻ እንታይ ይመስልካ ነይሩ ጻንሒትካ፣ ኣብ ጉና ዝነበረካ ጻንሒት? ኣቶ ሃይሉ ጉና ደልዮምኒ ኣዋጊዖም ናብ ሽረ ከም ሓደ ቃል ኣትዮም ዘሴም እስካዕቲ ናይ ዞባ ሓላፊ ኣዛሪቦም እዮም። በዚ መንገዲ እየ ተጓዒዘ። ድሕሪኡም ኣብ ቤት ትምህርቲ ሃፀ ዮሃንስ እየ ተማሂረ ማትሪክ ዝወሰድኩሉ ኣብኡ እዩ። ኢቭን ንማትሪክ ግዜ ባዕሉ ካብ ውድድር ካብ ዝኸይደ እየ ተፈቲነ። እቲ ናይ ትምህርቲ ሰዓትም ምስ ናይ ትሬኒንግ ሰዓትም ይመቻቸወለይ ነይሩ እና ብኡ መንገዲ እየ ከይደ። ጉናስ ከም ቤተሰብ እዩ ነይሩ። በቃ ኩዕሾይ እንዳተፃወትኩ ትምህርተይ ዝመሃር ነይረ ማለት እዩ። ኮኸብነትካ እናቐጸለ ከይዱ፣ ኮኸብ እናኾንካ ካብቲ ቁልዕነትካ ጀሚሩ እናዓብለልካ መጺኻ እሞ፣ ደሓር ድማ ሕዚ እውን ኮኸብ ዝኾንካሉ፣ ሃገራዊት ጋንታ ወኪልካ ንስዊድን ሽቶ ዘቑጸርካሉ ሰዓት ነይሩ። ንስኻ ከመይ ኢኻ ትዝክሮ? እንታይ ዓይነት ኣብቲ ህዝቢ ዝነበረ፣ ኣብቲ ሽዑ እዋን ብፍላይ ኣብቲ ማሕበረሰብ ንናይ ወጻኢ ሃገር ንሃገራዊት ጋንታ ወኪልካ ካብ ትግራይ መጺኻ ሽቶ ምቑጻር ንእሽተይ እንትን ዝፍትን ይመስለኒ እሞ፣ እሞ ኸዓ ንሕና እቲ ናይ ስልጠና ግዜና እውን ምስቶም ወጻእተኛታት ክልካዕ ኣይኽእልን። ፍልይ ይብል እዩ ናታቶም። ሙሉእ ዓቕሚ ኣለዎም፣ ሙሉእ ናይ ስልጠና ዕጥቅታት ኣለዎም፣ ኩሉ ነገር ዝተማልአሎም እዩ። ናትና ግን ከምኡ ኣይኮነን። ናትካ ድማ ንእሽተይ ፍልይ ዝብል ኣብ ትግራይ እውን ከምኡ ዓይነት ነገር ዝተማልአ ኣይኸውንን። ብቲ ዝድለ ደረጃ ወላ ይሃሊ እምበር፣ ብቲ ዝድለ ደረጃ ግን ክኾን ኣይኽእልን። ግን ካብ ትግራይ መጺኻ ሃገራዊት ጋንታ ኢትዮጵያ ወኪልካ ንስዊድን ግን ሽቶ ኣውጺርካ ኢኻ። እዚ እንታይ ዓይነት ስምዒት ፈጢሩልካ? ኣብቲ ህዝቢ ኸ ዝነበረ ፊሊንግ እንታይ ይመስል ነይሩ? ንስዊድን ኣብ ተጻወትናሉ ናይ መጀመርያ ሽቶ የእትየ ዘእተኹሎ እውን ሃንደበታዊ እዩ ነይሩ። ኣብ 2 ደቂቃ ውሽጢ እዩ። ኣጋጣሚ ካብ ኩኩሻ ዝበሃል ነይሩ ናይ ቡና ተጻዋታይ፣ ሳሙኤል፣ እሱ ብነዊሕ ኩዕሾ ዝሃበኒ እየ ብስፒድ ኣምሊጠሎም፣ ስኮር ገይረሎም። ካብኡ ዋላ ኣብቲ ህዝቢ ናይ ኣዲስ ኣበባ ህዝቢ እግሪ ኩዕሾ ዝፈቱ ክእለት ዘለዎ ሰብ ብጣዕሚ ደጋፊ እዩ። ብክለበይ ብዝገበርክዎ ነገር ብዙሕ ዝጽበየኒ ሰብ እዩ ነይሩ። ግን እቲ ዝጽበይዎ ድማ ኢንተርናሽናል ጌም ናይ ስዊድን ጸወታ፣ ጎል እትየ 1-0 ስዒርና ክንወጽእ ክኢልና። ድሕሪ 5 መዓልቲ መሊሱ ጸወታ ነይርና ደጊምና ምስኣቶም። ኣብኡ እውን ተመሳሳሊ ዳርጋ ኣብ 7 ደቂቃ ደጊመ ጎል እትየሎም ማለት እዩ። እቲ ጸወታ ብማዕረ እዩ ተወዲኡ። ንሳቶም እውን እትየምልና 1-1 ተወዲኡ። ግን ብኢንተርናሽናል ደረጃ ብዓብዪ ናይ መጀመርያ ጌም እዩ። ተኸታታላይ ጌም ደግሞ ጎል እትየ ብኢትዮጵያ ብሔራዊ ቡድን ትሕቲ 20 ዓመት ኣሸኒፍና ክንወፅእ ክኢልና ኢና። ነዚ ይመስለኒ ኮኸብ ኮይንካ ብዙሕ ግዜ ተዓዋቲ ስለ ዝነበርካ ብዙሓት ፍሉጣት ጋንታታት ሃገርና ኣነ ክወስዶ፣ ኣነ ክወስዶ ብዝብል ብዓቢ ሪከርድ ፈሪመን ክወስዳኻ ሓጽየናኻ ነይረን እየን። ንስኻ ግን ኣብ ጉና ክጸንሕ ኣለኒ ብዝብል ኣብ ጉና ኢኻ ጸኒሕካ እሞ፣ ንምንታይ እዩ? እስኪ ብዛዕባኡ ንገረኒ። ናይ መጀመርያ ናብ ፕሪምየር ሊግ ተጸመረ ጋንታ፣ ጋንታ ጉና እዩ ነይሩ፣ ትግራይ ወኪሉ ማለት እዩ። ጽቡቕ ሽማት ነይርዎ። ነዊሕ ግዜታትም ጊዮርጊስ ይኹን ቡና ይኹን ባንክ መብራት ሃይል ብተመሳሳሊ ጥያቄታት ዋላ ተተጠየቅኩ ብሃገር ደረጃ፣ ስፔሻሊ ጊዮርጊስ ብሃገር ደረጃ ሪከርድ ብዝኾነ ናይ ፌርማ ገንዘብ ጠይቖምኒ ነይሮም። ግን ኣነ ጉና ንክፃወት እየ መሪጸ። ከምቲ ዝበልክዮ ድማ ቢያንስ ጉና ናብ ዝኾነ ደረጃ ምብጻሕ እዩ ነይሩ ዓላማና። ጉና በጺሕ ማለት ትግራይ ይበጽሕ ኣሎ ማለት እዩ። እና በቲ መንገዲ እሱ እየ ተጓዒዘ። ጉና እውን በቲ ግዜ ብኢትዮጵያ ደረጃ ብጥሎ ማለፍ ካልኣይ ኮይና ተዓዊታ ኢንተርናሽናል ውድድር ኢትዮጵያ ወኪላ ኢንተርናሽናል ደረጃ ምስ ዛንዚባር ክለባትን ኮምፒቲሽን ውስጥ ኣትያ ሓደ ኢንተርናሽናል ቲም ካብ ተፃወታ ጋንታ ጉና ነይራ ማለት እዩ። ድሕሪ እዩ መቐለ 70 እንደርታ ኣብዚ ናይ ቀረባ ግዜ ካልኣይ ናይ ትግራይ ጋንታ ኢንተርናሽናል ተፃወተት ማለት እዩ። እና እቲ ምፅናሕናስ ከም ህይወት ኣብ ህይወተይ ምናልባት ብጊዮርጊስ ምፅዋት ማለት ብዙሕ ኢንተርናሽናል ፀወታታት ተፃዋት ኢኻ። ካብ ዓዲ እንዳወፃኻ ብዙሕ ዕድላት ኣሎ። ኢቭን ፕሮፌሽን ተፃዋታይ ክኾን ኣለኒ ዝብል ዓላማታት ነይሩኒ እዩ። ንዕኡ ከሳኽዕ ዘኽእል ጊዮርጊስ ምፅዋት እዩ። ጊዮርጊስ ማለት ህይወትካ ትልውጠሉ ትኽእል እዩ፣ ብዓቕሚ ተሪእና ማለት እዩ። ብዓቕምም ይኹን ብተፃዋታይ እውን ኣሎ ዝበሃል ተፃዋታይ ዝስብሰበሉ ካብ ምንም ክለባት ብምውሳድ ዘፈርም ጋንታ ስለነበረ ኣብ ከምኡ ምፅዋት ምናልባት ብሃገር ደረጃ ብዙሕ ክፃወት ወይም ብዙሕ ኮኾብ ክኾነሉ ዘኽእል ዕድል ክፈጥረለይ ይኽእል ነይሩ እዩ። ግን ኣብዚ ክፃወት ኣለኒ ብዝብል ኣብ ትግራይ ኦልሞስት ኣብ ጉና ኮይነ እየ ወዲአዮ ፀወታይ ማለት እዩ። ማሕበረሰብ ምግልጋል ዝብል ነገር ኢኻ ኣቐዲምካ፣ ብጣዕሚ እዩ ደስ ዝብል። ክቕፅል ካልኦት ማሕበረሰብ እውን ካልኦት ተፃወትቲ እውን እዚ ክስዕብዎ ዝግባእ መምሀሪ ዝኾነ ሓሳብ ኢኻ ሂብካና ዳኒ። ደሓር ግን ካብ ተፃዋታይነት ናብ ምንታይ ኢኻ ኸይድካ? ናብ ምስልጣን ምክትል ኣሰልጣኒ ኮይንካ ኢኻ፣ ከምኡ ድማ ኣሰልጣኒ ኮይንካ ኢኻ። እሞ ኣብዚ ዝፀናሕካሉ ግዜያት ከ እንታይ ይመስል? እተን ጋንታታት ከ ከመይ ዕዉታት ዶ ነይረን? ናተይ ፕላን ነይርኒ። ኮቺንግ ን3 ዓመት ታሕቲ ክሰርሕ ኣለኒ። ድሕሪ 3 ዓመት ግን ኣብ ዋና ቡድን ምክትል ኣሰልጣንነት ኮይነ ክሰርሕ እየ ን2 ዓመት ን3 ዓመት፣ ካብኡ ደሞ ዋና ኣሰልጣኒ ኮይነ ክሰርሕ ዝብል ፕላን ገይረ እየ ተላዒለ ካብ መጀመሪኡ ማለት። ልክዕ ከምቲ ተፃዋትነት ዝነበረኒ ራእይ ኣብ ኣሰልጣንነትም እሱ ዓይነት ራእይ እዩ ነይርኒ። ኣብ 3 ዓመት ውሽጢ ናብ 11 ተፃዋቶ ንደደቢት ናብ ዋና ቡድን የዕብየ ማለት እዩ። ኢቭን ካብ መንደራት እዩ። ኣብ መንደራት ካብ ትግራይ እውን ዘምፃእኽዎም ቆልዑ ኣለዉ። ዘሴማ ካብ ኣርባ ምንጭም ካብ ኣዲስ ኣበባ እውን ካብ ውሽጢ ውድድራት ወሲድና ብዙሓት ቆልዑ ናብ 11 ቆልዑ ዝኾኑ ንደደቢት ናብ ዋና ቡድን ኣዕብየ። ኣነ እውን ኣብቲ ግዜ ንባዕለይ እውን ብምክትል ኣሰልጣንነት ሓመድ የቕለሎ ንጉሰ ደስታ ናይ ደደቢት ኣሰልጣኒ ከሎ እሱ ናብ ላዕሊ ፀዊዕኒ ኣብቲ ቲም ተሓዊሰ። 11 ቆልዑ ኣዕብየ ኢለኪ፣ ካብኣቶም ውሽጢ ግን ኣብ ሸውዓተ ቆልዑ ዝኾነ ድማ ንብሄራዊ ቡድን ዝበፅሑ እዮም። ገሊኦም እስካብ ሕጂ እውን ይፃወቱ ኣለዉ። ዓበይቲ ጋንታታት ጊዮርጊስ ገለ ተፃወቲ እዮም። ሕጂ እውን ከም በዓል ሃይደር ሙኘት ብሄራዊ ቡድን ተፃወቱ ቆልዑ፣ ኣብ መቐለ 70 እንደርታ ከም በዓል ሶፎንያስ ኩራቴ ዝበሃሉ ቆልዑ ብትግራይ ደረጃ እውን ዝነበሩ ቆልዑ እዚኦም ሒዘ ኢና ኣብ ላዕሊ ዓብየ። ሕጂ መውድድር ዘለዎ ቆልዑ ማለት እዩ። እና ኣሰልጣንነተይ በዚ እየ ጀሚረ። ኣብ ላዕሊ ምስ ወፃእኹ እውን ንክልተ ሰለስተ ዓመት ምስ ፀናሕኩ ኣብ ማእኸል ደደቢትም ንተወሰነ ወርሓት ዋና ኣሰልጣኒ ኮይነ መሪሐ እያ። ኣብ 2 ዓመት ውሽጢ ኣብ ዘይመልእ ናብ ፕሪምየር ሊግ ክትዓቢ ኢኻ ጌርካ ናብኡ ምስ ኣተኻ እሞ እዚ ንባዕሉ ዓብዪ ዓወት ዝፈጠረ እዩ። ብደገፍቲ ስሑል ሽረ ከምኡ እውን ብህዝቢ ትግራይ ዓብዪ ተኣሽሙ ዝፈጠረ እዩ እሞ ከመይ ኢኻ ትገልፆ እዚ ኸ እስኪ? ሓያል ኮምፒቲሽን ዝነበረሉ ግዜ እዩ። እቲ ግዜ ምናልባት ተስታዊስክዮ መቐለ 70 እንደርታና ወልዋሎ ናብ ፕሪምየር ሊግ ዝኣተዋሉ ግዜ እዩ። ህዝቢ ትግራይ ብጣዕሚ ዘስታውሶ ግዜ ናይ ስሑል ሽረ ኣስተዋፅኦ ኣብቲ ግዜ ብጣዕሚ ዘስታውሶ እዩ። እስኪ ሓደ ነገር ከፊልና እዚ ጋንታ ናብ ዝኾነ ቦታ ነብፅሓዮ። ክልተ ኣቴናና ኣለዋ፣ ሳልሳይ ሽረ ምውሳኽ ማለት ዓብዪ ነገር እዩ ዝብል ኣጠንኪረ ሒዘዮ። ምስ ፈጣሪ ድማ ከቢድ ኮምፒቲሽን ነይሩ። ኣብ ኣዋሳ እዩ ነይሩ እቲ ውድድር። ብጣዕሚ ከቢድ ውድድር እዩ ነይሩ። ካልኣይ ኮይንና ኢና ኣቲና። ፕሌይ ኦፍ እዩ ነይሩ። ሓንቲ ፀወታ ዝሰዓረ እዩ ዝኣቱ ነይሩ። ኣብኡ ድማ እንዳተመራሕና 1-0 ከምዚ ዓይነት ጌም ቀዲሙ ተኣትዩ እኳ ከቢድ እዩ፣ ግን ብስነ ልቦና እቶም ቆልዕትና ኣብ ዕረፍቲ ምስ ወፁ ኣጠናኺርና ስዒርና ክልተ እቲና ናብ ፕሪምየር ሊግ ክንኣቱ ክኢልና ማለት እዩ። 2010 ነሓሰ ከባቢ ማለት እዩ። እዋን መርዓኻ እውን ኣብቲ ሽዑ እዋን ኢኻ ጌርካዮ፣ ፍልይ ብዝበለ። ናይ ሽምግልና ግዜኹም እውን ሓፂር እዩ ነይሩ። ምኽንያቱ ከም ባህልና ሽማግለ ክትልእኽ ተለኻ ተመላልሶም ኢኻ እሞ ናትካ ግን ወዲያው እውን እዮም ተቐቢሎም። እዚ ኣድነቕትኻ ድዮም ነይሮም ኮይኖም? ወለዳ እውን በዓልቲ ቤትካ እውን ይከታተሉኻ ድዮም ነይሮም ኮይኖም? ዝማ ካብ ገዛና ክወፅእ ኣይብሉን ብዝብል ድዩ? እቲ እዋን መርዓኻ ከመይ ኢኻ ትዝክሮ? እቲ ናይ ህዝቢ ፍቕሪ እንታይ ይመስል ነይሩ? ኣቀባብላ ኣለይ ኣብቲ ህዝቢ ዘለዎ ክንገብሮ ኢና እየ ዝብላ ነይራ። እሳ ኢንተረስትድ ኣይነበረትን ብዙሕ ግዜ፣ ምኽንያት ናይ ምሕፋር እምበር ናይ ካሊእ እንትን ኣይኮነን። እና ከምቲ ዝበልክዮ እታ ግዜ ሓፃር እያ ነይራ። ኣብ ሓፂር ግዜ ዝወሰናዮ ድንገተኛ እዩ። ንዓና እውን ሓፂር እዩ፣ ከም ወግዒ ኢና ነዋግዐሉ ነይርና። ነቲ ቤተሰብ እውን ሓፂር እዩ። መርዓ ሰረሞኒ ምህላው ንፈልጦ ውሕዳት ሰባት ኢና። ኢቭን ጋዜጠኛታት ድማ ኣይፈልጡን እዮም። ካብ ኣዋሳ ጀሚሮም ዓጂቦምና ዝመፁ እዮም፣ ግን እቶም ሚድያ እውን ኣይፈልጥን ነይሩ። እና ከይድና ልክዕ እንትን ምስ ኮና ሰብ እውን መእተዊ ስኢንና እዩ። ብጣዕሚ እንትን ኮይኑ እዩ። ኣብ ዝኾነ መንገዲ ኢና ጋሪድና። ኣነ እውን እቲ ናይ መርዓ ክዳውንቲ፣ ፃዕዳ ክዳውንቲ ተኸዲነ ብንእሽተይ ክፍቲ መኪና፣ ፃዕዳ መኪና ኢና ሒዞምና መርዓ እትወፀሉ ቦታ። ካብኡ ካብቲ ናይ ፅባቐ ቦታ ክነውፃ ኢና ንኸይድ ዘለና። ልክዕ ኣውፂና ምስ ሰበልና ግን በቃ ደብል ሰረሞኒ ኮይኑ ማለት እዩ። እቲ ከተማ ብጣዕሚ እዩ ሰብ ብዙሕ ነይሩ። ብጣዕሚ እዮም ዓብዪ ኣኽብሮት ብዘለዎ። በዚ ኣጋጣሚ ንደጋፊ እግሪ ኩዕሾ ሽረም፣ ንህዝቢ ሽረም፣ እንደገና ነቲ ኣመራርሓም፣ ነቲ ስታፍም፣ ነቲ ተፃዋታይም ምምስጋን ይደሊ። ብጣዕሚ ካብ ዝሓሰብናዮ ንላዕሊ እቲ መርዓ ደሚቑ፣ እቲ ቀለበት እውን ኣብ ስቴድየም ኢና ኣሲርና። ኣብ ስቴድየም ኣቀባብላ ናብኡ ስለ ዝኣተና፣ እቲ ቀለበት እውን ኣብ ስቴድየም እዩ ተገይሩ በቲ ኣጋጣሚ እሱ ማለት እዩ። ክለብ እንታይ ይመስል ምንቅስቃሱ? ናይ መቻል ምንቅስቃስ ከ ሃገርና ኢትዮጵያ ኣብ ዝለዓለ ብራኸ ኣብፂሑ ከፀዋዓ ዶ ይኸውን? ወይስ እንታይ ኢኻ ትብል? እተን ጋንታታት ከ ከመይ ኢኻ ትህይሰን? እወ፣ መቻል ካብተን ዓበይቲ ጋንታ ዝበሃላ ነባር ጋንታታት ኢትዮጵያ ሓደ እዩ። ሕጅም 80ኛ ዓመቱ ከኽብር ኣብ ዝግጅት እዩ ዘሎ ኣብዚ ዓመት። ንሕና ድማ በዚ ውድድር ካልኣይ ደረጃ ኮይንና ኢና። ኣብቲ ካብ ቀዳማይ ርሒቕና ካልኣይ ደረጃ ኮይንና ኢና ኣብዚ ውድድር ዘለና። መቻል ዓብዪ ፕሮጀክት እዩ ቀሪፁ ዘሎ። ከም ዓብዪ ብሃገር ደረጃ ፅቡቕ ስራሕቲ ንምስራሕ እዩ። ነዚ ሻምፒዮና ጥራሕ ምዃን ዘይኮነ ብሃገር ደረጃ ፅቡቕ ስራሕ ንምስራሕ እዩ ተዘጋጅዩ ዘሎ። እቲ ጋንታ በዚ መንገዲ እዚ ተደራጅዩ ናብ ሓድሽ ቦርዶ እውን ሓድሽ ቦርድ እዩ። ብዓብዪ ደረጃ ዘለዉ ሰባት እዩ ሓድሽ ቦርዶ ኣቋቒሙ ጠንኪሩ ዝኸድ ዘሎ ጋንታ እዩ። እና እስኪ ምስ ፈጣሪ ዋንጫ ንምውሳድ ንኽእሎ ኩሉ ነገር ንቃለስ ኢና ዘለና። ስፔሻሊ ደግሞ 80ኛ ዓመቱ ዝኽበረሉ ግዜ ስለ ዝኾነ ማለት እዩ። ሓሳብ ልብኹም ክሰምረልኩም ንሕና እውን ትምኒትና ንገልጽ። ንእሽተይ ሓደ መሓዛኻ ክገልጸለይ ተሎ ማለት እዩ፣ ኣብ እዋን ኩዕሶ ምጭዋት ተለኻ ልዕሊ ቁመቱ እዩ ኢሉኒ። ቁመትካ ሓፂር ዲኻ? እወ፣ ፊዚካል ኣፒራንስ ዝሓሸ ምዃን ኣስተዋፅኦ ናይ ባዕሉ ኣለዎ። እሱ ጥራሕ ሃልዩ ግን ኣይኮነን፣ ስኪል ክእለትና ኣእምሮ እዩ እቲ ዓብዪ። ኣብ እግሪ ኩዕሶ ፈጣን ዝኾነ ኣእምሮ ተሃልዩካ ክንዲ እትደልዮ መንገዲ ክትጓዓዝ ትኽእል ኢና። ኤግዛምፕል ተሪእና እነ መሲ ኣለውኺ ማለት እዩ። ብቁመት ዝሓፀሩ እዮም፣ ካብኦም ንዘበሉ ግን ፈጣን ኣእምሮ ኣሎ፣ ፅቡቕ ክእለት ኣለዎ። እሱ እዩ ተመሳሳሊ። ኣነ እውን ግራ እግሪ ተፃዋቲ እየ ነይረ እና ነዋሕቲ ዝበሃሉ ሰባት ቴስታ መንጢለ ናይ ምውሳድ ዓቕሚ ነይሩኒ እዩ። ያው ምን ኣጋጣሚ ሓደ ግዜ ዘጋጠመና ኣብ ቅድሚ በረኛ ኮይንካ ሸፊንካዮ ናይ ምዝላል እንትን ኣሎ እዩ እና እስ ባዕልና ንባዕልና ኣብ ንፃወተሉ ኣብ ጉና ኮይነ ዝኾነ ግዜ እውን እቲ ላዕለዋይ ፖል ክዘልል ርእሰይ ነኺእኒ እዩ። እዚ ክንድዛ ጃምፒንግስ ብጣዕሚ ብጣዕሚ ኢኻ ትዘልል ማለት እኮ እዩ። እሱ ክስካብ ዝነኽአካ እንድሕር እወ፣ ኣብቲ ግዜስ ብጣዕሚ ማለት ኣዕርክተይ እስካዕ ዝስሕቑ እዩ። እቲ ግዜ ሓሲበዮ እውን ኣይኮንኩን፣ ንዕኡ ክነክእ ኣይኮንኩን ኣቢለ ነቲ በረኛ ክሽፍን እየ ኣብ ቅድሚኡ ኮይነ ዝዘልል ነይረና። ርእሰይ ውዒንስ ርእሰይ ልክዕ ምስ ሓዝኩ እየ ኩሉ ብሰሓቕ ሞይቶምና። ጃምፒንግስ ልክዕ ኢኺ። ልዕሊ ቁመቱ ዘሊሉ ሽቶ እዩ ዘቑፅር ኢሉ፣ ልዕሊ ቁመቱ ዘሊሉ እዩ ሽቶ ዘቑፅር ኢሉ። ብጣዕሚ ደስ